سلام كم تكونوا فتوات تخطاتلتي نسعى زدالنا يوم سبر حبريتات حيزنا لكم قريبنا لنا فلما كان غندار ساتهم ጌታቸው ረዳ ዝመርሖ ሓደሽ ፖለቲካዊ ፓርቲ ትልዴፓ ስምረት ናብ ዝብል ስም ተቐይሩ ሕጋዊ ሰርቲፊኬት ቦርድ መረፃ ኢትዮጵያ ረኺቡ ከም ዘሎ ተፈሊጡ እቲ ውድብ ኣባላቱ ኣብ ቀረባ እዋን ምምልማል ከም ዝጀምሩን ኣፍሊጡሎ ነዚ ዝምልከት ዝርዝር ሒዝና ኣለና ኣብ ሱዳን ማዕቆብ ስደተኛታት ተነድባህ ካልእ ሓደጋ ባርዕ ተኸሲቱ بمسرس من معال جرس تا إثيوبيان إرتران كابستواغالن بوتات قند زنبرت بادم ግዛት ኤርትራ ንኽተህውን ተበይኑ እኳ እንተነበረ ሕጅግን ኣከራኸረ ኮይና ከም ዘላ ድማ ተገሊጹሎ ህወሓት ስምምዕ ፕሪቶሪያ ብምሉእነት ክትግበር ከም እትሰርሕ ብምኽንያት መበል 34 ዓመት ዓወት ዒስራ ጉንበት ኣብ ዘውፅኦቶ መግለጽ ኣፍሊጣ ድሕሪ 30 ዓመታት ንመጀመርያ ግዜ ጋዜጣ ሪፖርተር ሕትመቱ ኣብ ውሽጢ ዓዲ ከይዘርግሕ ተኣጊዱሎ አውሽጥና በስተፈጠረ ፖለቲካው ቅልውላው ህልውናና ዝፈታተን ኩነታት ተፈጢሩ ዘሎ ክብል ፕሬዝዳንት ግዚያዊ መምሕዳር ትግራይ ኣይተ ታደሰ ወረደ ገሊጹ ኣባላት ሓራ መሬት ትግራይ ኣብ ቀረባ መዓልቲ ወታደራዊ መጥቃዕቲ ከም ዝጅምሩ ኣፍሊጦም ዝሓለፉ 15 መዓልታት እናተኻየደ ዝቐነየ ምልኣተ ጉባኤ ርክብ ካህናት ቅዱስ ሲኖዶስ 2017 ዓ.ም ተዛዚሙ ውድብ ህወሓት ምስ ፋኖ ንምስራሕ ዝፈረመ ምስጢራዊ ሰነድ ተሰሪቑ ምስ ህዝቢ ኤርትራ ኾነ ምስ ህግደፍ ዝግበር ርክብ ናይ ሳልሳይ ወገን ፍቃድ ከም ዘየድልዮን ናይ ህዝቢ ትግራይን ህዝቢ ኤርትራን ፍቃድ ጥራሕ እኹል ከም ዝኾነን ጀነራል ክንፈ ዳኘው ገሊጹ ናብ ደቡብ ትግራይ ብጠበንጃ ክትኣቱ ምፍታን ቀይሕ መስመሪ ክብል ኣመሓዳሪ ደቡብ ትግራይ ኣይተ ሃፍቶ ኪሮስ ገሊጹ እዚኦምን ካልኦት ዝርዝራት ሒዝና ኣለና ንቻናልና መሪስኩም ስለትከታተሉና ካብ ልቢ ነመስግን ሕዙን ሓደሽ ተኾንኩም ቻናልና ላይክ ሰብስክራይብ ብምግባር ቤተሰብ ኮሽታ ኢንተርቴይንመንት ክትኾኑና ተላቦና ሕጂ ናብ ዝርዝራቶም ክነስግረኩም ድሕሪ 30 ዓመት ጋዜጣ ሪፖርተር ሕትመቱ ኣብ ውሽጢ ፓርላማ ከይዝርግሕ ተኣጊዱ ጋዜጣ ሪፖርተር ሕትመቱ ድሕሪ ናይ 30 ዓመት ልሙድ ዕዮ ኣብ ውሽጢ ፓርላማ ከይዝርግሕ ተኣጊዱሎ እዚ ዝኸውን ዘሎ ጋዜጣ ሪፖርተር ናይ ኢትዮጵያ መጠን ዕዳ ነፍሲ ወከፍ ኢትዮጵያዊ እንተተመቂሉ $575 ይበጽሖ ዝብል ዜና ድሕሪ ምስርሑ እዩ ተባሂሉሎ ስምምዕ ጸጥታ ስርዓት ብልጽግና ካብዚ ኣባሃላ ተበጊሶም ነቲ ጋዜጣ ከም ዝኣገድዎ ድማ ካብ ኣዲስ ኣበባ ዝረኸብናዮ ሓበሬታ ሓቢሩ ህወሓት ስምምዕ ፕሪቶሪያ ብምሉእነት ክትግበር ከም እትሰርሕ ብምኽንያት መበል 34 ዓመት ዓወት 10 ጉንበት ኣብ ዘውፅኦቶ መግለጽ ኣፍሊጣ ህወሓት ስምምዕ ፕሪቶሪያ ብምሉእነት ክትግበር ከም እትሰርሕ ሎማዓንቲ ኣብ ዘርግሐቶ ሓበሬታ ኣፍሊጣላ ህወሓት ነዚ ዝበለት ብምኽንያት መበል 34 ዓመት ዓወት 10 ጉንበት ኣብ ዘውፅኦቶ መግለጽ እዩ እቲ መግለጺ ስምምዕ ፕሪቶሪያ ብምሉእነት ክትግበር ከም እትሰርሕን ሕዙን እቲ ጽንተት ይቕጽል ከም ዘሎ ብምሕባር ብሓይሊ ዝተጎበጠ መሬት ትግራይ ክምለስ سقاين موتن ኣብ ትሕቲ ወረርቲ ዝነብር ህዝቢ ከብቅዕ ብጥሜትን ሕማምን ዝሃልቁ ዘለው ተመዛበልትን ዝተሰደዱ ወገናትና መረበቶም ክምለሱ ፀውያ ኣላ ዓለም ለኻዊ መደራደርቲ መንግስታትን ተካላቱንን ስምምዕ ፕሪቶሪያ ብምሉእነት ተተግቢሩ ስቃይ ህዝቢ ትግራይ ከብቅዕ ታሪኻዊ ሓላፍነት ክፍጽሙ ሓቢራ ህዝቢ ትግራይ ዛጊዳ አንጻር ኩሎም ወረርትን ደርባዊ ብሄራውን ወፅዓን ጭቆናን ምእንቲ ሃለዋትካን ከብረኻን ከምኡን መሰል ዓርሰ ውሳነ ኻኢልካ ዘካይድካዮ ቃልሲ سخفلكاي كبر مسوعتنتن زمزغابكايوم دموقات عواتاتن ግዘን ኩነታትን ዝሄሶም ነበር ታሪካዊ ሞሞ ክብርን ሞሳን ህዝብ ትግራይ ተመንያላ ነዚ ዝተሓላለኸ መድረኽ ቃልሲ በዲህና ንሙፃእ ምንጭ ዓወትና ዝኾነ ሓድነትና ንምዝራግ ቀንዲ መለለይኻ ዝኾኑ ተቓላሳይ ጽንዓትካን ተዓዋታይነትካን ንምሽርሻር ንዝግበሩ ምንቅስቓሳት ቡነ ብምርዳእ بمقلاسن تاريخ قالسخان تعواتاينتكان عقيبكا كوموترو نابت زيترف عوت كمتمرش ودب حوحاتي تأمامن يبل أفتي ناي حوحات زوزو مقلسي حوحات اون قدمي تسلفو سقايكا كحسر تفتراوي سباون حقا منكسون مسلاتكا كخبر كومون نبكتالي بحاقتاتكا كتسقاقر حقاوي تاريخون مرالون قبوعا كم تفسم أبزا ملكة تعواتاينتكا زخونت قنبت إسرا قنبت كالي آتو دمايلالا ودب حوحات كابيرو ውድ ህወሓት ካብ ብሄራዊ ቦርድ መረፃ ኢትዮጵያ ብዕሊ ካብ ስረዝ ነዊሕ እዋናት ገይሩሎ ይኹን እምበር እቲ ውድብ ሕጂውን ብኸመይ ዓይነት ሓይሊ ብኸመይ ዓይነት ምንቅስቓስ ኣብ ትግራይ ይነብር ከሎ ዘይተፈለጠ መልክዑ ሕዙውን ይቐፅል ምህላው ንብዙሓት ኣግራሞት ፈጢሩሎም ኣሎ ውድ ህወሓት ምስ ኤርትራ ጽምዶ ብዝብል ዕላው ብዘይኾኑ ኣክቲቪስታት ማሕበራዊ ሚድያ ይራኸብ ከም ዘሎን
እቲ ብሕታዊ ኣማራጺኡ ገይርዎ ዘሎ ድማ ምስ ኤርትራ ዝገብሮ ዘሎ ስውር ቃል ኪዳናት ምዃኑ እዩ እናተገለጸ ዝርከብ። ፍትዋት ተኸታተል ዜናታትና ቀፂሎም ኣለዉ። ኣብ ሱዳን ማዕቆብ ስደተኛታት ተነድባ ካሊእ ሓደጋ ባርዕ ተኸሲቱሎ። ኣብ ሃገረ ሱዳን ዝዓበየ ማዕቆብ ተጋሩ ዝኾነ ተነድባ ኣብ ሃገረ ሱዳን እቲ ዝዓበየ ማዕቆብ ተጋሩ ዝኾነ ተነድባ ዝተወልዐ ሓደጋ ባርዕ 4 መጽለሊ ተጋሩ ሙሉእ ምስ ንብረቱ ተቓጺሉ ከም ዘሎ ተፈሊጡሎ። ሎማዓንቲ 19 ጉንበት 2017 ዓ.ም ሰዓት 5 ዝተወልዐ ሓደጋ ኣብ ተነድባ ብሎክ ዲ ተባሂሉ ኣብ ዝፍለጥ ከባቢ ከም ዝተወልዐ ዝተሓበረ ኮይኑ ኣብ ህይወት ሰብ ዝበፅሐ ጉድኣት ግን ክሳብ ሕጂ ኣይተገለጸን። ኣብ ቀረባ ደገፍቲ ሕወሓትን መንግስቲ ኤርትራን ከም ዝኾኑ ዝንገረሎም ገለ ጸለውቲ ማሕበራዊ ሚድያ ጽምዶ ብዝብል ምሕዝነት ምፍጣር ዝገብርዎ ዘለዉ ምንቅስቓስ ብዙሕ ከዘራርብ ምጽንሑ ተፈሊጡሎ። እቲ ተበገሶታት ኣብ መንጎ መንግስታት ኣስመራን ኣዲስ ኣበባን ምትፍናን ናብ ዝዓመቐሉ ይካየድ ምህላው ድማ ዝያዳ ቃልዎ ስሒቡ ይርከብ። ኣብ ዝሓለፈ ሰሙን ጀሚሩ ገለ ካብቶም ደገፍቲ ተሓድሽ ምንቅስቓስ ሰራዊት ኤርትራ ሒዝዎ ካብ ጸንሐ ገለ ከባቢታት ትግራይ ከም ዘሰሓበን ዶባት ከም ዝተኸፈተን ኣብ ማሕበራዊ ሚድያ ክገልጹ ቀኒዮም እዮም። ካብቶም ሰራዊት ኤርትራ ለቒቑ ወፅእ ኣሎ ዝበሉ ከባቢታት ኣብ ባይታ ዘሎ ኩነታት ንምርጋጽ ገለ ምንጭታት ተወኪስና ንምሕታት ፈቲና ኣለና። በዚ መሰረት ኣብ ከባቢ ዛላምበሳ፣ ራማ፣ ሸራሮን ከባቢታት ባድመን ዝተፈላለዩ ምንጭታትና ተወኪስና ዝረኸብናይ ሓበሬታ ከም ዘበላኽቶ ሓይልታት ምክልኻል ኤርትራ ካብቲ ሒዝዎ ዝጸንሐ ከባቢታት ትግራይ ከም ዘይወፀ የመልክት። ድሕሪ ኩናት ትግራይ ሰራዊት ኤርትራ ኣብ ዝተፈላለዩ ከባቢታት ዞባ ምብራቕ ትግራይን ገለ ከባቢታት ሰሜን ምዕራብን ተቆጻጺሮም ከም ዝርከቡን ሰብ ምስ ትግራይ ክኸሱ ጸኒሖም እዮም። ነዚ ክስታት ዝነፀግ መንግስቲ ኤርትራ ድማ ሰራዊቱ ኣብ ላዕላዊ ግዝኣቱ ከም ዝርከብ እዩ ደጋጊሙ ዝገልጽ። ካብ ዝሓለፈ ሰሙን ጀሚሩ መስመር ዛላምበሳ ሓዊሱ ገለ ከባቢታት ደው ከም ዝተኸፈቱን ብሰፊሑ ክዝረብ ቀንዩ ኣሎ። ካብ ከባቢ ዛላምበሳ ዝዘራረብናዮ ሓደ በዓል ስልጣን እቲ ከባቢ ሰራዊት ኤርትራ ንዝሓለፉ ዓመታት ካብ ዓዲግራት ናብ ዛላምበሳ ኣብ ዘእቱ መስመር እንዳቐሺ ዕቑቡ ወይ ድማ ዓዲ በዓል ስዋ ኣብ ዝበሃል ከባቢ ዘርጊሕዎ ዝጸንሐ መፈተሺ ኬላ ኣብ ዝሓለፈ 10 ጉንበት 2017 ኣቆጻጽራ ግእዝ ከም ዘለዓሎ ገሊጹ ኣሎ። ቅድሚኡ በዚ መስመር ዝሓልፉ ሰባት ኮነ መጓዓዝያ ብሰራዊት ኤርትራ ተፍትሽ ተገይሩሎም ናብ ከተማ ዛላምበሳ ይሓልፉ ወይ ይጓዓዙ ከም ዝነበሩ ድማ እቲ ሓላፊ ተዛሪቡ ኣሎ። ይኹን እምበር ከምቲ ኣብ ማሕበራዊ ሚድያ ዝርጋሕ ዘሎ ሓበሬታ ዘይኮነስ ዋላ እቲ ኬላ እንተተላዕለ ኣብቲ ከባቢ ወታደራት ኤርትራ ከም ዝርከቡን ከም ዘየንሰሓቡን እቲ በዓል ስልጣን ወሲኹ ተዛሪቡ ኣሎ። ኣብዚ መስመር ሰብ ኮነ መኪና ክኣቱ ክወፅእ እንከለው ፈተሻ ነይሩ እዩ። ሕዚ እዚ ኬላ እዚ እዩ ተላዒሉ ካብ ዝወፃ ግና ካልእ ዝተፈለየ ምዕባለ የለን። ካብ ዓዲግራት ክትኣትዊ እንከለኺ ኣብ ዘሎ ጸጋማይ መስመር ኩሉ ወታደራት ኤርትራ ኣለዉ እዮም ድማ ተባሂሉ ኣሎ። ካብ ዝወፃ ግና ካልእ ዝተፈለየ ምዕባለ የለን። ካብ ዓዲግራት ክትኣትው እንከለኻ ኣብ ዘሎ ጸጋማይ መስመር ኩሉ ወታደራት ኤርትራ ኣለዉ እዮም ኢሉ ኣሎ። ኣብዚ እዋን ሰራዊት ኤርትራ ኣብ ዝባን ሑፃ፣ ኣብ ዛላምበሳ ድማ ዓዲ ሓቂ፣ ኣዲስ ዓለም ገለ ክፋል፣ ዓዲ 10 ኣብ ሰፋሉ ከባቢታት ከምኡውን ኣብ ወሰናወሰን ኢሮብ ከም ዝርከብ እቲ ሓላፊ ወሲኹ ኣረዲኡ ኣሎ። ኣብ ዛላምበሳ ኣሳት 20 ኪሎ ሜትር ርሒቓ ትርከብ ፋጺ ካብ 2016 ኣቆጻጽራ ግእዝ ጀሚሩ ኬላ በዓል ስልጣን ኣታዊን ጉምሩክን ኢትዮጵያ ስለ ዘሎ ኣብ ደቡብ ስሩዕ ንግዳዊ ምንቅስቓስ ምግባር ኣይከኣልን ድማ ክብል ወሲኹ ገሊጹልና ኣሎ። ካብ ዜና ከይወፃና ኢትዮጵያን ኤርትራን ድሕርቲ ካብ 1998 ክሳብ 2000 ዘካየድኦ ደባዊ ኩናት ናይ መወዳእታን ቀያድን ስምምዕ ኣልጀርስ ከም ዝተኸተመ ይዝከር። ብመሰረት ስምምዕ እታ ኢትዮጵያን ኤርትራን ኣብ ዝተዋግኣለን ቦታታት ቀንዲ ዝነበረት ባድመ ግዝኣት ኤርትራ ንኽትኸውን ተወሲኑ ጸኒሑ እዩ። እንተኾነ ኢትዮጵያ ቅድመ ኩናት ብምቕማጥ ነቲ ብይን ስለ ዘይተቐበለቶ ክልቲአን ሃገራት ንኣሳት 20 ዓመታት ኣብ ኣይ ኩናት ኣብ ኣይ ሰላም ኩነታት እየን ጸኒሐን። ኣብ 2018 ቀዳማይ ሚኒስትር ኣብይ ኣሕመድ ናብ ስልጣን ድሕሪ ምድያቡ ንብይን ኮሚሽን ዶብ ከም ዘለዎ ብምቕባሉ ምስ ኤርትራ ሓዲስ ስምምዕ ዘለዎም ኣብ 2018 ቀዳማይ ሚኒስትር ኣብይ ኣሕመድ ናብ ስልጣን ድሕሪ ምድያቡ ንብይን ኮሚሽን ዶብ ከም ዘለዎ ብምቕባሉ ምስ ኤርትራ ሓዲስ ስምምዕ ሰላምን ምሕዝነትን ከም ዝፈረመ ይዝከር። ሓደ ካብቲ ኣብ ኣስመራ ዝተፈረመ ስምምዕ ዶብ ኣብ ባይታ ክንጸር ዝብል እዩ ነይሩ። እንተኾነ እቲ ስምምዕ ኣብ ግብሪ ከይተፈጸመ ድማ ክልቲአን ሃገራት ብሓባር ዝወፈራሉ ደማዊ ኩናት ትግራይ ብ2020 ከም ዝተወልዐ ይዝከር።
ኣብቲ ኩናት ኣብ ጎኒ መንግስቲ ኢትዮጵያ ተሰሊፎም ዝተዋግኡ ሓይልታት ኤርትራ ድማ ነቲ መንግስቲ ኤርትራ ኣሰሓሓቢ ዝነበረን ብኮሚሽን ዶብ ዝተወሰነሉን ከባቢታት ብሓይሊ ከም ዝሓዝዎ ፍለጥ። ሕጂ ድማ ደጊሙ እዚ ውዕል እዚ ኣከራኻሪ ኮይኑ ከም ዘሎን ኢትዮጵያ ኣብዚ ውዕል እዚ ኣመልኪታ ሓድሽ ናይ ይግባኝ ደብዳቤ ናብ ዝምልከቶ ኣካል ከተእቱ ኣብ ምሽብሻብ ከም ትርከብ እቶም ዝወፁ ዘለዉ ሚስጥራዊ ሓበሬታታት ኣመልኪቶም ኣለዉ። ኣብ መወዳእታ ጌታቸው ረዳ ዝመርሖ ሓድሽ ፖለቲካዊ ፓርቲ ቲሊዴፓ ስምረት ናብ ዝበሃል ስም ተቐይሩ ሕጋዊ ሰርቲፊኬት ቦርድ መረፃ ኢትዮጵያ ረኺቡሎ። እቲ ውድብ ኣባላቱ ወይ ድማ ነቲ ውድብ ዝኽተሉ ኣብ ቀረባ እዋን ምምልማል ከም ዝጅምር እውን ኣፍሊጡሎ። ንሱ ትማሊ ኣብ ዝኸፈቶ ዕላዊ ናይ ፌስቡክ ገጽ ከም ዘፍለጦ መንእሰይ ትግራይ፣ ምሁር ትግራይ፣ በዓላፍ ትግራይ፣ ሓረስታይ ትግራይ፣ ከተመታይ ትግራይ፣ ዲያስፖራ ትግራይ እንበጋ መሰልን ናጽነትን ዜጋታት ብዝለዓለ ብርኪ ተኸብር ዝተማልአ ሰናይ ምሕዳር ዝዓሰላ ሰላማን ድሕነታን ንስተሓለወት ልዕልነት ሕጊ ብምግባር ዝተረጋገጸላ ብሓፈሻ ሰብኣውን ዲሞክራሲያውን መሰልን ናጽነትን ዜጋታት ከይተሸራርፉ ዝኽበሩላ ምዕሪትን ምዕብልትን ትግራይ ንምህናጽ ኣብ ጎኒ ውድብ ዲሞክራሲያዊ ስምረት ትግራይ ንዕሰል ክብል ኣፍሊጡሎ። ኣብ ቀረባ መዓልትታት ኣብ ኩሎም ከባቢታት ትግራይ ኣብ መላእ ከባቢታት ዓለም ኣባላትን ደገፍትን ምምዝጋብ ክንጅምር ምዃና ድማ ክነፍልጥ እንደሊ ክብል ኣብቲ ዕላው ዝኾነ ናይ ፌስቡክ ገጹ ኣስፊሩ ይርከብ። ናብ ደቡብ ትግራይ ብጠበንጃ ክትኣቱ ምፍታን ቀይሕ መስመሪ ክብል ኣመሓዳሪ ደቡብ ትግራይ ኣይተ ሃፍቱ ኪሮስ ገሊጹ። ኣብ ቀረባ እዋን ንከተማ ማይጨውን ኣላማጣን ሓዊሱ ኣብ ዝተፈላለዩ ዞባ ደቡብ ትግራይ ብዓሰርታት ኣሽሓት ዝቑጸር ህዝቢ ዝተሳተፎ ሰላማዊ ሰልፊ ተኻይዱ ነይሩ። እቲ ብደብረጽዮን ገብረ ሚካኤል ዝምራሕ ክንፊ ሕወሓት የሰጉሞ ኣሎ ዝበልዎ ኣካይዳ ዘይሕጋዊ ርክባትን ስልጣን ብጠበንጃ ናይ ምቁጽጻር ባህግን ንህላዊ ህዝቢ ትግራይ ኣብ ሓደጋ ዘእቱን ነቲ ሰልፊ ተቃውሞ ካብ ዝድርኹ ምኽንያታትን ምዃኖም ይገልጽ። ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ኣቐዲሙ ናብ ደቡብ ትግራይ እውን ንምእታው ከም ዝወሰኑ ገሊጹ ነይሩ እዩ። ደብረጽዮን ልሳነ እቲ ውድብ ምስ ዝኾነ ወይን ኣብ ዘካየዶ ቃለ መሕተት ኣብ ዞባ ደቡብ ጸገም ዝፈጥር ምምሕዳር ኣሎ፣ እቲ ምምሕዳር ንህዝቢ ንውድብ ዝጽበ ዘሎ ውድብ ደንጉያ ውድብ ናይ ምጽኣልና ቀልጢፉ መፍትሒ ይገበረልና እዩ ዝብል ዘሎ እቲ ምምሕዳር ምስቲ ጉጅለ ዝወገነ ስለ ዝኾነ ገና ዘይተስተኻኸለ ከባቢ እዩ ክብል ገሊጹ ዘሎ። ንሱ ክነስተኻኽሎ ኢና ኣብ ዝቐረባ መደብ ኣውፂኢና ኣለና። ስለዚ ከምቲ ኣብ ካልእ ከባቢታት ዝገበርናዮ ኣብ ዞባ ደቡብ ቀልጢፍና ኣቲና ንምስትኽኻል ሓሲብና ኣለና ክብል ኣፍሊጡ ነይሩ። ኣብ ሕወሓት ድሕሪ ዘጋጠመ ቅሩቁስ ስልጣን ላዕሎት መራሕቲ ስዒቡ እቲ ውድብ ኣብ ክልተ ተገሚዑ እቲ ምትፍናን ናብ ሓይልታት ትግራይ ልሒቑ ላዕሎት ኣዘዝቲ ድማ ነቲ ብደብረጽዮን ገብረ ሚካኤል ዝምራሕ ክንፊ ሕወሓት ከም ዝደገፉ ኣርዮም ነይሮም። ነሲዒቡ ድማ ነቲ ብኣቶ ጌታቸው ረዳ ዝምራሕ ዝነበረ ማሕበር ግዜያዊ ምምሕዳር ብሓይሊ ብምፍራስ በቲ ዝድግፍዎ ክንፊ ሕወሓት ዝተሸመ ኣካል ስልጣን ክቆጻጸር ምግባሮም ይፍለጥ። ማሕበራት ግዜያዊ መንግስቲ ኣፍሪስካ ኣብ መወዳእታ ብጀነራል ታደሰ ወረደ ዝምራሕ ምምሕዳር ከም ዝትከል ዝገበረ ኣካይዳ ብዘይካ ኣብ ዞባ ደቡብ ትግራይ ኣብ ካልኦት ከተማታት ዞባታትን ወረዳታትን ትግራይ ተፈጺሙ እዩ። ሕጂ ድማ ዞባ ደቡብ ትግራይ ብሓይሊ ኣፍሪስካ ብኣፎሙዝ ዝግበር ዝኾነ ይኹን ምንቅስቓሳት እንድሕር ደኣ ሃልዩ ቀይሕ መስመሪ ክብሉ ተወለድትን ኣመሓደርትን እቲ ዞባ ዝኾኑ ሰባት ኣብ ምግላጽ ይርከቡ። ኣብ ውሽጥና ብዝተፈጠረ ፖለቲካዊ ቅልውላው ንህልውናና ዝፈታተን ኩነታት ተፈጢሩ ኣሎ ክብል ፕሬዚዳንት ግዜያዊ ምምሕዳር ክልል ትግራይ ኣይተ ታደሰ ወረደ ኣፍሊጡ። መበል 34 ዓመት ዓወት 20 ጎንበት ንምኽባር ኣብ ዝተሳለጠ ምንባር ጉንጉን ዕምበባ ዝተረኸበ ፕሬዚዳንት ታደሰ ወረደ ኣብ ትግራይ ድሕሪ ስምምዕ ፕሪቶርያ ኣብ ውሽጥና ብዝተፈጠረ ፖለቲካዊ ቅልውላው ናብ ዝኸፍአ ማሕበረ ኢኮኖሚያውን ጸጥታውን ቅልውላው ኣቲና ህልውናና ዝፈታተን ኩነታት ተፈጢሩ ከም ዘሎ ገሊጹ ኣሎ። ደርጊ ኣብ ምድምሳስ ይኹን ኣብ ህንጸት ዲሞክራሲ ሰላምን ድሕነትን ሕልፊ መስዋዕቲ ዝኸፈለት ትግራይ ድሕሪ 27 ዓመታት ዝግመትን ዘይግመት ጥቕዓትን ተጻውኦታትን በፂሕዎ እዩ ድማ ክብል ገሊጹ እዩ። ውዕሊ ፕሪቶርያ ብዘይምትግባሩ ተመዛበልቲ ኣብ ዝኸፍአ ኩነታት ከም ዝርከቡ ግዛት ትግራይ ከም ዘይተመለሰን ዝገለጸ ኣይተ ታደሰ ወረደ መንእሰይ ስራሕ ሲኢኑ ዓዱ ለይቆ ይኸይድ ከም ዘሎ ድማ ተንቢሁሎ። ፕሬዚዳንት ታደሰ ወረደ ውሽጣዊ ጸገማትና ፖለቲካዊ ስለ ዝኾነ መፍትሒኡን ፖለቲካውን ሰላማውን እምበር ብሓይሊ ኣፈሙዝን ጉልበትን ከም ዘይፍታሕ ብምግላጽ
ተጋሩ ካብ ዕንክሊል ምውፃእ ኣብ ረብሓ ትግራይ ብምዕሳል ጸገማት ትግራይ ክፈትሑ ጸዊዑ ኣሎ። ጸሓፊ ጉዳያት ወፃኢ ኣሜሪካ ማርኮ ሩቢዮ ብምኽንያት 20 ጉንበት ናይ እንኳዕ ኣብፀሓኩም መልእኽቲ ኣመሓላሊፉ። እቲ ጸሓፊ ንመላእ ህዝቢ ኢትዮጵያ ብምኽንያት መበል 34 ዓመት ጉንበት 20 ብስም ሕቡራት መንግስታት ኣሜሪካ ሰናይ ትምሊቱ ገሊጹ ኣሎ። ኣሜሪካ ምስ ኢትዮጵያ ንልዕሊ ሓደ ዘመን ዝጸንሐ ዲፕሎማስያዊ ዝምድናታት ኣድኒቓ ንተወሳኺ ብዙሕ ዓመታት ምትሕብባርን ምሕዝነትን ከም እትጽበ ድማ ገሊጹ ኣሎ። ብተወሳኺ ድማ ኣሜሪካ ምስ ኢትዮጵያ ብሓበራዊ ረብሓ ዘለዋ መዳያት ክትሰርሕ ድልውቲ ምዃና ዘፍለጠ ኮይኑ ንቁጠባዊ ዕብየትን ንግድን ኢንቨስትመንትን ንምድንፋዕ ብሰላም ብዘተ ንምስጓም ዝግበር ጻዕርታቱን ዝሓወሰ እዩ ክብል ሓቢሩ ኣሎ። ኣብ መወዳእታ ድማ ኣሜሪካ ንኢትዮጵያ ኩሉ ህዝባን ርሑስ ሃገራዊ በዓል ክኾን ትምነ ክብል ኣብ መልእኽቱ ገሊጹ ኣሎ። ኣባላት ሓራ መሬት ትግራይ ኣብ ቀረባ መዓልቲ ወታደራዊ መጥቃዕቲ ከም ዝጅምሩ ኣፍሊጦም። እቶም ኣብ መሬት ትግራይ እናሰልጠኑ ዝርከቡ ንባዕሎም ሓይልታት ሰላም ትግራይ ወይ ድማ ትግራይ ፒስ ፎርስ TPF ኢሎም ዝፅውዑ ወታደራዊ ሓይልታት ወታደራዊ ስልጣኖም ወዲኦም ከም ዘለውን ኣብ ቀረባ መዓልቲ ናብ መጥቃዕቲ ከም ዝኣትዉ ትማሊ ኣብ ዘርግሕዎ ሓበሬታ ኣፍሊጦም ኣለዉ። እቶም ብኣብይ ኣሕመድ ከም ዝድጎሙ ዝንገረሎም ተወለድቲ ተጋሩ ዝኾኑ ፍርቆም ነበር ተጋደልቲ ትግራይ ዲፈንስ ፎርስ ወይ ድማ TDF ዝነበሩ እንትኾኑ እቲ ክንኸፍቶ ኢና ዝበልዎ ዘለዎ መጥቃዕቲ ድማ ኣንጻር ሕወሓት ክኾን ከም ዝኽእል ምፍላጥ ተኻኢሉ ኣሎ። ቁጽሮም ብርክት ዝበሉ ኣባላት TDF ሕዝውን ናፍቲ TPF ወይ ድማ ትግራይ ፒስ ፎርስ ተባሂሉ ዝፍለጥ ሓይሊ ይተሙ ከም ዘለውን እዚ ድማ ንሕወሓት ዓብዪ ስግኣት ፈጢሩ ከም ዘሎ ምፍላጥ ተኻኢሉ ኣሎ። ዜናታትና ቀጸልቲኦም ምስ ህዝቢ ኤርትራ ኮነ ምስ ህግደፍ ዝግበር ርክብ ናይ ሳልሳይ ወገን ፍቓድ ከም ዘየድልዮን ናይ ህዝቢ ትግራይን ህዝቢ ኤርትራን ፍቓድ ጥራሕ እኹል ከም ዝኾነ ጀነራል ክንፈ ዳኘው ገሊጹ። ጀነራል ክንፈ ዳኘው ምስ 104.4 ሬድዮ FM መቐለ ብፍላይ ኣብ ዝገበሮ ቃለ መሕተት ከም ዝበሎ ጀነራል ክንፈ ዳኘው ምስ 104.4 ሬድዮ FM መቐለ ብፍሉይ ኣብ ዝገበሮ ቃለ መሕተት ከም ዝበሎ ፍልፍል ዓወት 17 ዓመታት ብረታዊ ቃልሲ ህዝቢ ትግራይ ህዝባውነትን ንጹር ዕላማን እዩ ነይሩ። ሕሉፍ ቃልሲ ህዝቢ ትግራይ ኣብ ንጹር ዕላማ ተመስሪትካ ነቲ ዕላማ ንምዕዋት ዘድሊ ኣንፈት እስትራቴጂን ኣወዳድባን ንጹር ከም ዝነበረን በዚ መሰረት ተጋዳላይ ሕወሓት ጽንዓትን ትረትን ብዝተመልኦ መንገዲ ስለ ዝተቓለሰ ክዕወት ዝኸኣለ ኢሉ ኣሎ። ብረታዊ ቃልሲ ህዝቢ ትግራይ ብዋንነት ኣብ ዕጥቃዊ ቃልሲ ዝተመስረተ ዋላ እኳ እንተነበረ ኢኮኖሚያዊ፣ ሰላማዊ፣ ፖለቲካዊ ቃልሲ ኣብ ውሽጢ ጸላኢ ኮንካ ዝካየድ ሕቡእ ፖለቲካዊ ቃልስን ካልኦት ኩሎም ዓይነት ቃልሲ ዘካተተ እዩ ነይሩ ዝበለ ጀነራል ክንፈ ዳኘው እቲ ጸረ ስርዓት ደርጊ ዘካየድ ዝነበረ ቃልሲ ኣብ ዓብዪ ምዕራፍ ዝተበጽሐ ቅድሚ 1983 ዓ.ም ኣብ ትግራይን ኤርትራን ይካየድ ኣብ ዝነበረ ብረታዊ ቃልሲ ምዃኑ ኣፍሊጡ ኣሎ። በኣንጻር ኢትዮጵያውያን ኢና ኢልና ዝተቓለስና እቲ ዝዓበየ ኩናትን ዓወትን ኣብ ትግራይ ከም ዝተወድአ ዝገለጸ ጀነራል ክንፈ ዳኘው ቀፂሉ ዝተኻየደ ቃልሲ ዋላ እኳ ከቢድ እንተነበረ ካብ 1981 ክሳብ 83 ጉንበት 20 ዝተኻየደ ቃልሲ ነቲ ኣብ ትግራይ ክካየድ ጸንሐ ንምዛም ዝተኻየደ እዩ ነይሩ ኢሉ ምስ ሰራዊት ሕወሓት ተጸንቢሮም ይቃለሱ ነይሮም ዝበሃሉ ናይ ካልኦት ብሄር ዝኾኑ ውድባት ደጀኖም ህዝቢ ትግራይ ጥራሕ እዩ ነይሩ ዝበለ ጀነራል ክንፈ ዳኘው ኣብ ምብሳር ዓወት 20 ጉንበትን ምድምሳስ ፋሽስታዊ ስርዓት ደርግን እውን እቲ ዓወት ናይ ህዝቢ ትግራይ ነይሩ ኢሉ ኣሎ። ብሃፃያዊ መሬት ናይ ማሕዘን ምግፋሕን ዝተመስረተ ግን ድማ ካብቲ ሃፃያዊ ክትወፅእ ባዕላ ዘይተቓለሰትን ሃገር ባዕሎም ዘይተቓለሱ ኣካላት ዝመስረቱ ሃገር ንትግራይን ካልኦት ህዝብታት ይጠቅም ኢልና ሒዝናዮ ዝመጻና ኣንፈትን ናይቲ ኣንፈት ርድኢት ዝነበሮ ጉድለት ኣሎ እዩ ዝበለ ጀነራል ክንፈ ስርዓት መስሪትና ድሕሪ ሕዚ ንድሕሪት ዝምለስ ነገር ከይህሊ ይኽእል እዩ ዝብል ክንመሃረሉ ዝግባእ ነገር ኮይኑ ሓሊፉ እዩ ምስ በለ እቶም ናይ ሕወሓት መሓዙት እዮም እንብሎም ዝነበርና ውድባት ዳሕራይ ብዕሊ ኩሎም ንሕወሓትን ህዝቢ ትግራይን ከም ንወራር ዝተፈጠርና ገይሮም ነዚ ንኸረጋግጹ ድማ ግበሩ ጥራሕ እናተባሃሉ ተላእኽቲ ከም ዝነበሩ ገይሮም ዝግለጹ አንደበት ዝመፀ ጸገም ኢልካ ክውሰድ ዝግብኦ ከም ዘይኮነን ካብ 84 ዓመተ ምህረት ጀሚሩ ሰላምን ምርጋእን ተዘይረጋጊጽና ኣብ ሙሉእ ኢትዮጵያ ተበቲና እናሃለና ናይ ትግራይ ልዕልና ኣሎ ምባል ከም ዝጀመሩ ድማ ገሊጹ ኣሎ።
ህዝቢ ትግራይን ህዝቢ ኤርትራን ብዝኾነ ይኹን መንገዲ ክቕየር ዘይክእል ብሄራዊ መንነት ዝፈጥሮ ሓድነት እዩ ዝበለት ጀነራል ናይ ሸሓት ዓመታት ታሪኽ ኣብ ዓለም ለኻዊ ምዕባለን ውድቀትን ናይ ባዕሉ ኣበርክቶ ዘለዎ ታሪኽ ዝወነኑ ከም ዝኾኑን ነዚ ድማ ብዝኾነ ይኹን ሕብሪ ቀቢና ካብ ዝግብኦ ብላዕሊ ወይ ብታሕቲ ምድማቕ ኮነ ምህሳስ ከም ዘይከኣለን እዚ ከምዚ ዓይነት ባህሪ ናብ ዕላው ዝኾነ ፖለቲካውን ማሕበራውን ዝምድና ክምለስ ከም ዘለዎን ምስ ህዝቢ ኤርትራ ኮነ ምስ ህግደፍ ዝግበር ርክብ ድማ ናይ ሳልሳይ ወገን ፍቓድ ከም ዘየድልዮን ናይ ህዝቢ ትግራይ ህዝቢ ኤርትራን ፍቓድ ጥራሕ እኹል ከም ዝኾነ ጀነራል ክንፈ ዳኘው ብምኽንያት መበል 34 ዓመት በዓል 20 ጉንበት ንጣብያ ኤፍኤም መቐለ ኣብ ዝሃቦ ቃለ መሕትት ገሊጹ ኣሎ። ምልኣተ ጉባኤ ርክብ ካህናት ቅዱስ ሲኖዶስ ተዛዚሙ ዝሓለፉ 15 መዓልታት እናተኻየደ ዝቐነየ ምልኣተ ጉባኤ ርክብ ካህናት ቅዱስ ሲኖዶስ 2017 ዓ.ም ተዛዚሙ ዋና ጸሓፊ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ አቡነ ዲዮስቆሮስ ነዚ ኣመልኪቶም ኣብ ዝሃብዎ መግለጺ ኣብ ዓመት 2 ግዜ ካብ መንጎ ዝካየዱ ምልኣተ ጉባኤታት ቅዱስ ሲኖዶስ ሓደ ዝኾነ ርክብ ካህናት ምልኣተ ጉባኤ ቅዱስ ሲኖዶስ ከም ዝኾነ ገሊጾም ኣለው። እቲ ምልኣተ ጉባኤ ኣብ ጉዳይታ ቤተ ክርስቲያን ዓበይቲ ሃገራውን እዋናውን ጉዳያት ከም ዘተየን 16 ውሳነታት ከም ዘሕለፈን ኣብ መግለጺኦም ኣልዒሎም ኢትዮጵያውያን ዘይምርዳኣት ብሰላምን ብዝርርብን ንኽፈትሑ እታ ቤተ ክርስቲያን ጸውዒት ኣቕሪባውን ከም ዘላ ገሊጾም ኣለው። መሰረተ ልምዓት ኮሪደር ተተሓሒዙ ምስ ልምዓት ኮሪደር ተተሓሒዙ ትሕሱታት እታ ቤተ ክርስቲያን መሊስካ ምህናፅን መተካእታ ብምሃብን ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ንዝግብኦ ምትሕብባርን ምስ ልምዓት ኮሪደር ተተሓሒዙ ትሕሱታት እቲ ቤተ ክርስቲያን መሊስካ ምህናፅን መተካእታ ብምሃብን ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ንዝገበሮ ምትሕብባር ድማ መስኪኖም ኣለው። እቲ ምልኣተ ጉባኤ በጀት እታ ቤተ ክርስቲያን 5.4 ቢልዮን ብር ንኽኸውን ውሳነ ከም ዘሕለፈውን ኣፍሊጦም ካብ ኣስተምሮ እታ ቤተ ክርስቲያን ዝወፅኡ ስብከት እናሃቡ ዝነበሩ ኣቦታት የቕሬታ ብምሕታት ናብ ስራሕ ንኽምለሱ እቲ ርክብ ጉባኤ ከም ዝወሰነ ድማ ኣብሪዮም ኣለው። ብፁዕ ኣቡነ ሳዊሮስ ዋና ኣካየዲ ስራሕ ላዕለዋይ ቤተ ክህነት መንበረ ፓትርያርክ፣ ብፁዕ ኣቡነ ዲያስቆሮስ ዋና ጸሓፊ ቅዱስ ሲኖዶስ ከምኡውን ብፁዕ ኣቡነ ሕርያቆስ ሊቀ ጳጳስ ኣህጉረ ስብከት ኣዲስ ኣበባ ሃድያን ስልጤን ብምዃን ካብቲ ጉባኤ ርክብ ካህናት ከም ዝተሾሙ ድማ ካብ ኣዲስ ኣበባ ዝረኸብናዮ ሓበሬታ ይሕብር።